በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ለይክሙ ክብራን አሐትየ ወሃውየ እፎ ሃለውክሙ ሰላም ንዓኻትም ይኹን ክብራት ኣሕዋቴን ኣሓቴን ከመይ እኒአኹም? ከም እግዚአብሔር ቅዱስ ፈቃድ ናይ ባዕለ ኣስተርእዮ መንፈሳዊ ስነ ጽሑፍ ሒዘልኩም መፅአ እኒአኹ። ጀሚረ ክሳብ ዝውድእ ምሳይ ክጸንሑ ብትሕትና ይምሕፀን። ተኣቲት ኣለኹም ናይ ደወል ምልክት ብምዝጋጥ ቤተሰብ ኩኑ። ቤተሰብ ዝኾንኩም ድማ ላይክ ሸር እናገበርኩም ምበረታዕኹም ኣይፈለየኒ። እንኳዕ ኣብፅሐና ኣብፅሐኩም ንጾመ ሃዋርያት ጾሙ ጾመ በረከት ጾመ ድሕነት ይግበረና እግዚአብሔር አምላክ። ናይ ቅዱሳን ሃዋርያት አቦታትና ድማ በረከቶም ይሕደረና አሚን። እምበር ናብቲ ስነ ጽሑፍ ከብለኩም። በዓለ ጰራቅሊጦስ ወአስተርአዮሙ ልሳናተ እሳት ክፍላት ከመ እሳት ልሳናት ሓዊ ዝመስል ድማ ተረኣዮም ተመቃቂሉ ኣብ ርእሶም ተቐመጠ። ግብረ ሃዋርያት ምዕራፍ 2 ፍቅዲ 3 ወንጌላዊ ቅዱስ ሉቃስ በሃዋርያት ግብሪ ከም ዝፀሓፎ ኣብ መበል 50 መዓልቲ ድሕሪ ፋሲካ ዝውዕል ጰራቅሊጦስ ጰንጠቆስጤ ማለት በዓለ 50 ኩላቶም ሓቢሮም እንተለዉ ብድንገት ከም ብርቱዕ ህወብላ ንፋስ ካብ ሰማይ ድምፂ መፀ። ንኩሎም ሃዋርያት ድማ መንፈስ ቅዱስ መልኦምን ሓደሮምን ን120 ቤተሰብ ብመንፈስ ቅዱስ ክዛረቡ ከም ዝሃቦምን ብ72 ቋንቋታት ክዛረቡ ክረዳድኡ ጀመሩ። እዚ ዕለት እዚ ብኣይሁዳውያን በዓለ ሰዊት ኮይኑ ናይ ፍረ ሰዓት እንትኾን ካብ 4ቲኡ መዓዝን ዓለም ዝነበሩ ኣይሁዳውያን በዓል ንኸኽብሩ ዝመፁ ነበሩ። እዚ 7 ሰሙን ዝኣክል ዘኽብርዎ እንትኾኑ ካብቲ ዓመታዊ ፍርያቶም ድማ ካብ 10 ኢድ ሓደ ኢድ ሂቦም በዓለ ሰዊት በዓለ ጰንጠቆስጤ በዓለ 50 መዓልቲ ዝኽበረሉ ዓመታዊ ናይ ኣይሁድ በዓል እዩ። ናይ ኣይሁድ ፋሲካ ምስ ሓለፈ በዓለ 50 መዓልቲ ዝኽበር በዓል ጰንጠቆስጤ ደቀ መዛሙርትን ኣዲኡን ብሓንሳ 120 ቤተሰብ ብጽርሐ ጽዮን ዝበሃል ቦታ ብማርቆስ ኣዶ ማርያም ቤት ወይ ከዓ ገዛ ብሓባር ተኣኪቦም ኣብ ጸሎት እናሃለዉ ብቕጽበት ብርቱዕ ከም ህቦብላ ንፋስ ዝመስል ድምፂ መጺኡ ዝነበሩሉ ስፍራ ወይ ከዓ ቤት መልኦ። እምበኣር ኣብዚ በዓል ዓለም ሙሉእ ኣብ ዝተኣከበሉ እዩ። ሃዋርያት ሰንበት ንግሆ ሰዓት 3 ተኣኪቦም እናሃለዉ መንፈስ ቅዱስ ከም ሓዊ ሃልሃልታ ኮይኑ ናይ መንፈስ ቅዱስ ምውራድ ንሃዋርያት ስልጣነ መንፈስ ቅዱስ ብናይ ወንጌል ስራሕን ጥበብን ሰኸሩ ተቐበሉ። እዚ ኢሉ ኡፍ በለሎም እሞ መንፈስ ቅዱስ ተቐበሉ። ሓጢኣቶም ንዝሓደኩምሎምን ክሕደገሎም ንዘይሓደኩምሎም ግና ኣይሕደገሎምን እዩ በሎም። ዮሃንስ ወንጌል ምዕራፍ 20 ካብ ፍቅዲ 21 22 ክሳብ 23 መንፈስ ቅዱስ እውን ብመጠን ኮይኑ ሓዊ ተመሲሉ ናብ 120 ቤተሰብ ኣተወ። ብተስፍኡ መሰረት መንፈስ ቅዱስ ካብ ሰማያት ከም ዝወረደ ኣቐዲሙ ብነቢያት ትንቢት ክንገር ዝጸንሐ መንፈስ ቅዱስ ሓደ መራሕቲ ኣብ ልዕሊኦም ሓዲሩ ዝመስከሮ ብእዋኑ ተጋሃደ። ነቢ ኢዩኤል ብ50ን ብ40ን ክፍለ ዘመን ማእኸል ዘሎ ቅድሚ ልደተ ክርስቶስ ዝተነገረ ትንቢት ከምዚ ይብል። ብድሕሪ እዚ ከምዚ ክኸውን እዩ፣ መንፈሰይ ኣብ ልዕሊ ኩሉ ስጋ ዝለበሰ ከፍስስ እየ። ኣወዳትኩምን ኣዋልድኩምን ክንበዩ እዮም፣ ኣረጋውያንኩም ሕልሚ ክሓልሙ፣ ኣጋውዝኩም ከዓ ራእይ ክርእዩ እዮም። በተን ኣዋርሕቲአን ኣብ ሰብኡትን ኣንስትን ባሮተይ መንፈሰይ ክኸዐው እየ። ኢዩኤል ምዕራፍ 2 ካብ ፍቅዲ 28 ክሳብ 29 ኣብ ውሽጦም ዝነበረ ርስሓት ናይ ዓለም ሓጢኣት ዝመልኦ ከምቲ ሓዊ ዝጠስሚ
ወይ ከዓ ቅብኣት ዘለዎ ኣብ ቅድሚ ሓዊ ዝመክኽ መንፈስ ቅዱስ እውን መንፈስ ርኩስ ኣወጊዱ ብሓደ ግዜ ፈራሓትን ህጹጻትን ዝነበሩ ሰይፊ ይምጻእ ሓዊ ኣብ ቅድሚኦም ዝቐውም ነገር ከይፈርሑ ተባዓት ገበሮም። ብሓዊ መንፈስ ቅዱስ ተሃኒጾም ጸርዮም ተሓዲሶም እቲ ኣብ ምድሪ ዝኣሰርክምዎ ኣብ ሰማይ እሱር እዩ ኣብ ምድሪ ዝፈታሕክምዎ ከዓ ኣብ ሰማይ ፍቱሕ እዩ ዝብል ቃል ኣብ ተግባር ኣውዕልዎ ከኣስሩን ክፍትሑን እውን ስልጣን ሃቦም። ማቴዎስ ወንጌል ምዕራፍ 18 ፍቕዲ 18 ናይ ባዕሎም ቋንቋ ብዝግባእ ዘይክእሉ ዝነበሩ ሃዋርያት ወይ ከዓ 120 ቤተሰብ መንፈስ ቅዱስ ብሓዊ መልክዕ ናብ ኣንደበቶም ምስ ኣተወ ፍልጠት ተገለጸሎም፣ ኣእምሮኦም ሰፍሐ፣ ካብ ምድራውያን ናብ ሰማያውያን ተሰጋገሩ። ሓደ ቋንቋ ዝነበሮም ናብ 72 ቋንቋ ኮነሎም ማለት እውን 71 ቋንቋ ገለጸሎም። ናብ ህዝቢ ዝነበሮም ሃገራት ከይዶም መሃሩን ሰበኹን። ግብረ ሐዋርያት ምዕራፍ 2 ፍቕዲ 1 ካብ ሃዋርያት ብሊቀ ስልጣናት ቅዱስ ጴጥሮስ መሪሕነት ኣብቲ ማእኸል ካብ 4 መኣዝነ ዓለም መጺኡ ዝተኣከበ እልፍ ኣእላፍ ህዝቢ መንፈስ ቅዱስ ተቐቢሎም ወፂኦም ክሰብኩ ጀመሩ። ቅዱስ ጴጥሮስ ብዕለተ ሐሙስ ምሸት እቲ ሰብኣይን ንሱ ኣይፈልጦን እየ ብዝበለሉ ኣንደበቱ ብሓዊ መንፈስ ቅዱስ ምስ ጸረየ በዚ ሰዓት ከዓ ብድፍረት ነቲ ዝተኣከበ ህዝቢ ብቋንቋኡ ገይሩ ስብከት ጀመረ፣ መሃረ። ኣእመኖም ድማ ልዕሊ 3000 ነፍሳት ድማ ብሓንቲ መዓልቲ ኣጠመቐ። ካብ ኤማሁስ ምስ ተመለሱ ብኢየሩሳሌም ተቐሚጦም እናሃለዉ ካብ ልቢ ጸኒዖም እቲ ተስፋ ዝኣተወሎም ቃል ብተግባር ክሪኡ ከም ብሓዊ ዝተኸፋፈለ ዝነበረ ናይ መንፈስ ቅዱስ ስልጣን ንሃዋርያት ሓይሊ መዊእ ወይ ከዓ ናይ ሰዓርነት ሓይሊ ኮይኑዎም ማለት እዩ። ናይ ሃዋርያት ስኻር ወይ ከዓ ምድራዊ መስተ ሰትዮም ዝሰኸሩ ኣይኮኑን። መስተ ሰማያዊ ነበልባል ሓዊ መስተ መንፈስ ቅዱስ ተቐቢሎም ሰትዮም ኣብ ጥራዕራዓ ዓለም ዝነበሩ ጥርጣሪኦም ኣጥፊኦም እምነቶም ሓይሎም ብመንፈስ ቅዱስ ሓይሊ እምነት ጽንዓት ተመልኡ። ሃዋርያት ሰኺሮም እዮም ምድራዊ መስተ ከይሰተዩ ሰማያዊ መስተ ብነፍሶም ስለ ዝሰተዩ ብታሕጓስ ብምስካር ደቂ ሰባት ኣምሂሮም ካብ ጸልማት ናብ ብርሃን ካብ 120 ቤተሰብ ዝነበሩ ናብ 3120 ቤተሰብ ብሓደ መዓልቲ ምእማን ኣፍርዮም ኣዕብዮም እዮም። ግብረ ሐዋርያት ምዕራፍ 2 ካብ ፍቕዲ 41 ክሳብ 47 ናይ ቤተ ክርስቲያን ልደት ድማ እዩ። ዕለት ብሓቂ ብስኻር ሃዋርያት ምእመናን ካብ ሞት ናብ ህይወት ዝቐየረሉ መዓልቲ 3000 ነፍሳት ዝደሓንሉ መዓልቲ ብመንፈስ ቅዱስ ተጠሚቖም ውልደ ቤተ ክርስቲያን ዝኾኑሉ መዓልቲ ስለ ዝኾነ ጰራቅሊጦስ ልደተ ቤተ ክርስቲያን እውን ይበሃል። ዕዉት መዓልቲ እዩ። ሃዋርያት ብሊቀ ጳጳስ ወይ ከዓ ሊቀ ሃዋርያት ቅዱስ ጴጥሮስ መሪሕነት ብመንፈስ ቅዱስ ተመሪሖም ከም ወይንን ሜስን ዝሰተዩ ብመንፈስ ቅዱስ ሰኸሩ። ፍርሃት ተጠራጠርቲ ዝነበሩ ሰይፍ ይምጻእ ሓዊ ንጉስ ይምጻእ ኣረማዊ ኢኣማኒ ይምጻእ ኣይሁዳዊ ብእምነት ጽኑዕ ዝኾኑሉ መዓልቲ እዩ። ጰራቅሊጦስ ማለት ናዛዚ፣ ከሳቲ፣ መብርሂ፣ መንጽሂ፣ መጽንዒ፣ መስተስሪ፣ መስተፈስሒ፣ መጥበቤ ኣብዳን እዩ። ናብ ዘመንና ዘለና መምሃራን ተመጺና መጽሓፍ ቅዱስ ምዕራፍን ቁጽርን ትርጉምን ብዝግባእ ኢና ንፈልጦ። ኣብ ቃልና ከም ውዳሴ ማርያም ሒዝናዮ ንርከብ። ግና እቲ ዝገርም ሃዋርያት መንፈስ ቅዱስ ምስ ተቐበሉ ሰንበት ንግሆ ሰዓት 3 ብዕለታ ምስ ተቐበሉ ኣምሂሮም ሰቢኾም 3000 ምእመናን ኣጠሚቖም ኣእሚኖም እዮም። ናይ ሕጂ ዘለና ድማ 1 ዓመት ምሉእ ምሂርና ሰቢኽና ሓደ ሰብ ምምላስ ኢና ኣለና። ኣሚኖም ዝነበሩ
ብንሃትና ሕማቅ ካብ ቤተ ክርስቲያን እኳ ደኣ ንሰጎም ምኽንያቱ ኣፍና ከም ሓዊ ዝበልሐ እዩ። መንፈስ ቅዱስ ግና ምሳና የለን። ሓሳብና ምድራዊ እምበር ሰማያዊ ይኮነን። ካባና ጠፊኡ እዩ። መንፈሰ እግዚአብሔር ምሳና ስለዘየለ ድማ ኣብ ክንዲ ምእመናን ንእክብ ምእበራን ንብትን እንበዝሕ። እግዚአብሔር ኣምላክ ኣብዚ የድሕነና። መንፈስ ቅዱስ ህይወት እዩ። ናይ ፈውሲ ሓይሊ ዓዲሉ ናይ ልቦኑ ሓሴት ደስታ ዝመልአ ጎይታ ኢየሱስ ክርስቶስ ንሊቀ ሐዋርያት ቅዱስ ጴጥሮስ ኢትፍራህ ኣይዞኻ መንፈስ ቅዱስ ብመንፈስ ቅዱስ ድማ ተመላለስ ኣብ ልዕሌኻ ሓይሊ እግዚአብሔር ሓዲሩ እዩ በሎ። ፍትዋት ደቂ እግዚአብሔር ንሕና ብመንፈስ ቅዱስ ሰኺርና ዶ ወይስ ብናይ ዓለም ነገሪና ሰኺርና ዘለና? እግዚአብሔር ኣምላኽ ምስትውዓልን ጥበብን ይሃበልና አሜን። ቅዱስ ጳውሎስ ንቆሮንጦስ ሰባት ከም ዝበሎም ብሓረይቲ ሰዓት ሰማዕኹኻ ብመዓልቲ ምድሓን ረኣኹኻ ብሕሪቲ ሰዓት ሰማዕኹኻ ብመዓልቲ ምድሓን ረዳእኹኻ ከም ዝበሎ እንሆ እታ መዓልቲ ምድሓን እውን ሕጂ እያ። ካልኣይ ቆሮንጦስ ምዕራፍ 6 ፍቕዲ 2 መንፈስ ቅዱስ ኣብ ልዕሊ ሐዋርያት ዝወረደ ብተስፋ ቃል ጸኒዖም ስለ ዝጸንሑ ኣብ ልዕሊኦም ከም ሓዊ ዝመስል መንፈስ ቅዱስ ህይወት ኮይኑ ኣብ ልዕሊ ሐዋርያት ከም ዝሓደረ ኣብ ልዕሊና እውን ከም ዝወርድ ክንጠራጠር እውን የብልናን። እግዚአብሔር መንፈስ ቅዱስ ከይሓስካ ክስበኽ እየ ኣይትበል። ኮፍ ኢልካ ቤተ ክርስቲያን ተጸበ። መንፈስ ቅዱስ ዘይብሉ ህይወት ከንቱን እዩ ይብለና። ስለ ቅዱስ ቃሉ ቅዱስ እግዚአብሔር ኣምላኽና ሽሙ ዝተኸበረ ዝተመስገነ ይኹን። ሰማዕናዮ ኩሉ ቃሉ ኣብ ልቦናና ይሕደር። ናይ ቅዱሳን ሐዋርያት ኣቦታትና ድማ በረከቶም ረድኤቶም ምስ ኩለና ህዝበ ክርስቲያን ይኹን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።